ከመይ ቀኒኹም? ናይ ውሽጥን ናይ ደገን ዘጠቓለለ ሰሙናዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ሃገራዊ ኮሚተ ኦሎምፒክ ኤርትራ ኩለን ኣባል ሃገራት ሃገራዊ ኮሚተ ኦሎምፒክ ብዝተፈላለዩ ንጥፈታት ንዘብዕልኦ መዓልቲ ኦሎምፒክ ብደረጃ ሃገር ዝሓለፈ 23 ሓምለ ኣብ ከተማ ደቀምሓረ ዘኪሩ ውዒሉ። ኣብቲ ኣመሓዳሪ ንኡስ ዞባ ደቀምሓረ ኣቶ ስዩም ገብረየሱስ፣ ሓላፊ ጨንፈር ኮሚሽን ስፖርት ዞባ ደቡብ ኣቶ ነጋሲ ተስፋጋብር፣ ኣባላት ፈጻሚ ኣካል ሃገራዊ ፌደሬሽን ኣትሌቲክስ ኤርትራን ኦሎምፒካዊ ኣትሌት ዘርእሰናይ ታደሰን ብርክት ዝበሉ ተምሃሮን ስፖርታውያን ዝተረኽበሉ ዕለት ሓበራዊ ጉያ ክካየድ እንከሎ፣ እቲ ኣጋጣሚ ምውዳቡ ምንቅስቓስ ክብርታት ተመክሮን ውድድራት ኦሎምፒክ ንምጽብራቕ ኣብ ርእሲ ምሕጋዙ፣ ስነ ሓሳብ ኦሎምፒክ ኣብ ስፖርታውያን ማሕበረሰብ ስፖርት ንምስራጽ ልዑል ተራ ከም ዝተጻወተ ምክትል ፕረዚደንት ሃገራዊ ኮሚተ ኦሎምፒክ ኤርትራ ኣቶ መሓሪ መብራህቱ ገሊጹ። ነቲ መደብ ንምዕዋት ንዝሰርሑ ኩሎም ኣካላት ምምሕዳር ዞባ ደቡብ ምስጋንኡ ብስም ሃገራዊ ኮሚተ ኦሎምፒክ ኤርትራ ድማ ኣቕሪቡ። ዓለማዊ መዓልቲ ኦሎምፒክ ብደረጃ ዓለም ኣብ ነፍሲ ወከፍ ዓመት 23 ሓምለ ዝበዓል ኮይኑ፣ ሃገራዊ ኮሚተ ኦሎምፒክ ኤርትራ ካብ 2006 ጀሚሩ ኣብ ኩለን ዞባታት ሃገርና ብዝተፈላለዩ ንጥፈታት ነቲ ዕለት ከኽብሮ ምጽንሑ ዝፍለጥ እዩ። ንሸውዓተ መድረኻት ዝቕጽል መዛዘሚ ግጥም ሻምፒዮን ኩዕሶ ሰኪዔት ዞባ ማእከል ዓመተ 2016-17 ትማሊ ሰንበት ብርክት ዝበሉ ተዓዘብቲ ኣብ ዝተረኸብሉ ብውዕውዕ መንፈስ ኣብ ሜዳ ቦቸፊላ ፈሊሙ። ዓንበርበብ ድማ ቀዳማይ ዓወት ኣመዝጊባ። ንሸውዓተ መድረኻት ዝቕጽል መዛዘሚ ግጥም ሻምፒዮን ኩዕሶ ሰኪዔት ዞባ ማእከል 2016-17 ትማሊ ሰንበት ብርክት ዝበሉ ተዓዘብቲ ኣብ ዝተረኸብሉ ኣጋጣሚ ብውዕውዕ መንፈስ ኣብ ሜዳ ፖቾፊላ ተኸፊቱ። ዓንበርበብ ድማ ቀዳማይ ዓወት ኣመዝጊባ። ቀዳማይ ግጥም ጋንታታት ሲቲ ሰንተርን ዓንበርበብን ናይ ክብሪ ዕዱማት ኣጋይሽ ናብ ሜዳ ብምውራድ ምስ ተጻወትን ክልቲኤን ጋንታታት ሰላምታ ብምልውዋጥ እዩ ፈሊሙ። ጸወታ ምስ ተጀመረ ኣብ ኣሰላልፋ ክልቲኤን ጋንታታት ብዙሕ ዝተራእየ ለውጢ እኳ እንተዘይነበረ፣ ኣሮን በየነ ካብ ሲቲ ሰንተር፣ ዮናታን ሰሎሞን ድማ ካብ ዓንበርበብ ድሒሮም ናብቲ ግጥም ዝኣተዉ ተጻወትቲ እዮም ነይሮም። ኣብ መጀመርታ ደቓይቕ መሪሕነት ዝሓዘት ጋንታ ዓንበርበብ እያ ነይራ። ኮኸብ ተጻዋታይ ዓንዶም ኣበበ ፈለማ ክልተ ነጥቢ ኣመዝጊቡ ንጋንትኡ ቀዳማይ እብረ ጸወታ 8 ብ6 ብዝኾነ ነጥቢ መሪሓ ንክትወጽእ ኣኽኢልዋ እዩ። ኣብ ካልኣይ እብረ እውን ዓብላልነት ዓንበርበብ ደው ኣይበለን፣ 15 ብ7 ዛዚማቶ። ጋንታ ዓንበርበብ ዝያዳ ብልጫ ምክልኻል ዘድሃበ ብምንባሩ ኣብ ትሕቲ ሰኪዔት ካብ መቀናቕንታ በሊጻ ብምቕራባ ንሳልሳይ እብረ 15 ብ8 መሪሕነታ ደልዲላ። ኣብ ራብዓይን ናይ መወዳእታን እብረ ጋንታ ሲቲ ሰንተር ሓይላ ብምቕራብ ብመሪሕነታ 18 ብ15 ዓጽያቶ። እዚ ውጽኢት ግና ንጋንታ ዓንበርበብ ካብ ዓወት ክዓግታ ኣይከኣለን። ጸወታ ኸኣ ብዓወት ዓንበርበብ 53 ብ39 ተዛዚሙ። ተጻዋታይ ዓንዶም ኣበበ ኣብ ዓወት ጋንትኡ ልዑል ኣበርክቶ ብምግባሩ ዝበለጸ ተጻዋታይ፣ ከምኡ እውን ብ14 ነጥቢ ዝበለጸ ኣመዝጋቢ ናይቲ ጸወታ ኮይኑ ተሓጽዩ። ዝመጽእ ካልኣይ ግጥም ናይዘን ክልተ ጋንታታት ረቡዕ ምሸት ካብ ሰዓት 7 ኣብ ሜዳ ፖቾፊልያ ክቕጽል ምዃኑ ተፈሊጡ ኣሎ። ጎብለል ቅድድም ብሽክለታ ጸወታን ቸዝን ዝሓለፈ ሰሙን ኣብ ንኡስ ዞባ መንደፈራ ተዛዚሙ። ሽዱሽተ ደቂ ኣንስትዮ ዝርከበን ልዕሊ 200 ተወዳደርቲ ሓቒፉ ኣብ ሓሙሽተ ዲቪዥናት ተኸፋፊሉ ንሓሙሽተ ሰናብቲ ተከታቲሉ ክካየድ ዝጸንሐ ጎብለል ቅድድም ብሽክለታ ኣብቲ ብኣሽሓት ዝቑጸሩ ኣፍቀርቲ ቅድድም ብሽክለታ ንኡስ ዞባ መንደፈራ ዝተረኽበሉ ኣጋጣሚ ዝስዕብ ውጽኢት ተመዝጊቡ ኣሎ። ኣብ ህጻናት መደብ ሀ ቀዳማይ መርሃዊ ቦኽረጼን፣ ካልኣይ ኣቤል ጎይትኦም፣ ሳልሳይ ኤቨን የማነ። ኣብ ናይ ህጻናት መደብ ለ ድማ ቀዳማይ ኣቤል ሳምሶም፣ ካልኣይ ሃብተኣብ ግደይ፣ ሳልሳይ ዳንኤል ሃብተስላሰ። ኣብ ናይ ካልኣይ ዲቪዥን ማውንቴን ባይክ ቀዳማይ ኢሳያስ ኣብርሃም፣ ካልኣይ መርሃዊ ከሰተ፣ ሳልሳይ ሰመረ መሓሪ። ኣብ ናይ ደቂ ኣንስትዮ ውጽኢት ምስ ንርኢ ድማ ቀዳመይቲ ልእልቲ በረኸት፣ ካልኣይቲ ሩታ ፍትዊ፣ ሳልሰይቲ ቲስላም ሓይለኣብ። ኣብ መጨረሻ ዝተሰርዐ ኣፍቀርቲ ስፖርት ብሃንቀውታ ዝተጸበዮ ጸወታ ቀዳማይ ዲቪዥን ኮይኑ፣ ተወዳደርቲ 45 ዙርያ ንምሽፋን ኣብ ዝገበሮ ቅልስ ንልቢ ተዓዘብቲ ዝማርኽ መሳጢ ብቕዓት እዮም ኣንጸባሪቖም። ሓሓሊፉ ናይ ምምላቕ ፈተነታት እንክረአ፣ ናይ ነጥቢ ተወዳደርቲ ክፈታተኑ ዙርያታት ኣብ ዝቐጸለሉ፣ ኣብ መበል 22 ዙርያ ግዲም ተቐዳዳማይ ሚካኤል ኪዳነ ካብ መወዳድርቱ ብምምላቕ ክሳብ ፍጻመ ክነክሽ እዩ ተራእዩ። ኣብ መወዳእታ ድማ ብዘይተቓጻጺ ቀዳማይ ኮይኑ ክወጽእ እንከሎ፣ ዝተረፉ ተቐዳደምቲ ኣብ ዝገበሮ ቅጽበታዊ ውድድር ካልኣይ ገብረህይወት ዮሃንስ፣ ሳልሳይ ሄኖክ ገብረህይወት። ኣብዚ ከይተጠቕሰ ክሓልፍ ዘይግብኦ ጉድለት ዳንነት ፌደሬሽን ቅድድም ብሽክለታ ከተማ መንደፈራ እዩ። እቲ ፌደሬሽን ኣቐዲሙ ሓደ ተጻዋታይ ክሳብ መፈጸምታ ንብምሎም ተጻወትቲ ዙርያ ምስ ዝድርብ ካብ ጸወታ ክኣልዮም ከም ዝኽእል፣ ከምኡ እውን 21 ነጥቢ ክሓፍስ ከም ዝኽእል ዝሕብር ሕጊ ኣፍሊጦም ከብቅዑ፣ ኣብዚ ናይ ትማሊ ሰንበት ውድድር ዙርያ ንዝደረበሎም ተቐዳዳማይ ሚካኤል ኪዳነ ኣብታ ዕለት ዝረሃጸሉን ዝጸዓሩሉ ነጥቢ ክኸልእዎ ተራእዮም። እዚ ተርእዮ ኣብ ሞራል ተጻወትን ተዓዘብትን ዘውርዶ ሃስያ ብምግንዛብ፣ ፌደሬሽን ቅድድም ብሽክለታ ኣሰራርሖም ከዕርዩ በዚ ኣጋጣሚ እዚ ነተሓሳስብ። እንተ ተቐዳዳማይ ሚካኤል ኪዳነ ግን ዝተጸበዮ ናይ ጎብለልነት ሽልማት ብውሳነ ደያኑ ክርከቦ ኣይከኣለን። በዚ መሰረት ኣብቲ ንሓሙሽተ ሰናብቲ ተሰሪዑ ክካየድ ዝቐነየ ውድድራት ዝስዕብ ውጽኢት ተረኺቡ ኣሎ። ካብ ህጻናት ለ ቀዳማይ ሃብተኣብ ግደ ብ29 ነጥቢ፣ ካልኣይ ዳንኤል ሃብተስላሴ ብ23 ነጥቢ፣ ሳልሳይ ኣስመሮም ተኽለሃይማኖት ብ13 ነጥቢ። ካብ ህጻናት ለ ቀዳማይ ኢሳያስ ጎይቶም ብ26 ነጥቢ፣ ካልኣይ መርሃዊ ቦኽረጼን ብ18 ነጥቢ፣ ሳልሳይ ካሉ ግርማይ ብ18 ነጥቢ። ካብ ካልኣይ ዲቪዥን ቀዳማይ ሮቤል ሃብተማርያም ብ15 ነጥቢ፣ ካልኣይ መርሃዊ ከሰተ ብ13 ነጥቢ፣ ሳልሳይ ሜሮን ነጸረኣብ ብ12 ነጥቢ። ካብ ደቂ ኣንስትዮ ቀዳመይቲ ሩታ ፍትዊ፣ ካልኣይቲ ልእልቲ በረኸት፣ ሳልሰይቲ ሰላም ሓይለኣብ ብምዃን ስልማቶም ካብ ኢድ ዝተፈላለዩ ሓለፍቲ ተቐቢሎም። እዚ ከምዚ ኢሉ እንከሎ፣ ብኮሚሽን ስፖርት ንኡስ ዞባ መንደፈራ ዝተወደበ ሻምፒዮን ጸወታ ቸስ ተኻይዱ ነይሩ። ኣብቲ ሓያል ተወዳዳርነት ዝተራእዮ ናይ ክልተ መዓልቲ ጽዑቕ ናይ ጸወታ ክፍለ ግዜ እዞም ዝስዕቡ ዕዉታት ኮይኖም ኣለዉ። ካብ ካልኣይ ዲቪዥን ቀዳማይ ሄኖክ ዘርኣብሩኽ፣ ካልኣይ መምህር ክብሮም ወልዱ፣ ሳልሳይ ዳዊት መልኣከ። ካብ ቀዳማይ ዲቪዥን ቀዳማይ ኣስመሮም ተስፋጼን፣ ካልኣይ ዶክተር ምስግና ዮሴፍ፣ ሳልሳይ መምህር መስፍን ነጋሽ። ኣብ መወዳእታ ዕዉታት ዝተዳለወሎም ሽልማትን ናይ ምስጋና ወረቐትን ካብ ኢድ ዝተፈላለዩ ሓለፍቲ ተቐቢሎም። ራብዓይ ዙርያ ግጥማት ኩዕሶ እግሪ ሊግ ዓንሰባ ዝሓለፈ ሰሙን ቀጺሉ ነይሩ። ኣብቲ ከም ልሙድ ስታዲየም ጀኮ ብርክት ዝበሉ ተዓዘብቲ ዝተረኽብሉ ግጥማት፣ ኣብ ዕለት 16 ሰንበት ፈለማ ዝተጋጠማ ላሳለን ኣስሙድ እንክኾና ከለዋ፣ ጸወታ ብዓወት ኣስሙድ 4 ብ2 ተዛዚሙ። ስዒበን ዝተራኸባ ኣልሂላልን ዓንሰባን እየን። ኣልሂላል ድማ ኣብ ልዕሊ ዓንሰባ 1-0 ተዓዊታ። ኣብ ናይ ረቡዕ ግጥማት ድማ ኣልሂላል ንስቴላ 3 ብ2 ክትረትዓ እንከላ፣ ሳሕል ንኣልነስር 2 ብ1 ኣፋንያታ። ክሳብ ሕጂ ተገይሩ ብዘሎ ግጥማት፣ ጋንታታት ኣስሙድን ኣልሂላልን ደንደንን ስዕረት ከይቀመሳ፣ ብናይ ሸቶ ፍልልይ ጥራይ ቀዳመይቲ ኣልሂላል ብ12 ነጥቢ ትሽዓተ ጸወታ ሸቶ፣ ካልኣይቲ ኣስሙድን ደንደንን ብሓደ ተረፍ ጸወታ፣ ብተመሳሳሊ 12 ነጥቢ ሸውዓተ ጸወታ ሸቶን ብምሓዝ ኣብ ሊግ ዓንሰባ ብመሪሕነት ይምርሻ ኣለዋ። ክረምታዊ ውድድር ስፖርት ዞባ ማእከል ናይ ዓመተ 2017 ትማሊ ሰኑይ 24 ሓምለ ኣብ ኣርባዕተ ክላስተራት ተኸፊሉ ይካየድ ኣሎ። እዚ ኣብ መንጎ 16 ምምሕዳራት ዝካየድ ዘሎ ውድድር ንሰለስተ ዓይነት ስፖርታት ከጠቓልል እዩ። እዚ ን45 መዓልታት ዝቕጽል ስፖርታዊ ንጥፈታት ኣብ ጸወታ ኩዕሶ እግሪ ክሊ ዕድመ 10ን 11ን፣ 12ን 13ን፣ 14ን 15ን፣ ከምኡ እውን 16 17 ብክልቲኡ ጾታ ይወዳደሩ ኣለዉ። ብዘይካዚ ውድድራት ኣትሌቲክስን ቅድም ብሽክለታ ማውንቴን ባይክ ክካየዱ ምዃኖም እውን ተፈሊጡ ኣሎ። ግጥማት ኩዕሶ እግሪ ኣብ ሜዳ ቤት ትምህርትታት ቀይሕ ባሕሪ፣ ኣስመራ ሓፈሻዊ ባርካ፣ ደንደን ክካየድ እንከሎ፣ ውድድራት ኣትሌቲክስ ከኣ ኣብ ስታድዩም ኣስመራ፣ ውድድራት ማውንቴን ባይክ ድማ ኣብ ከባቢ ኤክስፖ ክእንገድ ምዃኑ ተፈሊጡ ኣሎ። ትማሊ ሰኑይ ዝተኻየደ ግጥማት ኩዕሶ እግሪ ዝስዕብ ውጽኢት ተረኺብዎ ኣሎ። ኣብ ክሊ ዕድመ 10ን 11ን ደቂ ኣንስትዮ፣ ገጀረት ንኣባሻውል፣ ጋላ ነፍሒ ንዕዳጋ ሓሙስ፣ ኣኽርያ ንበሪኽ፣ ጎዳይፍ ንሰምበል፣ ገዛ ባንዳ ንቲራቮሎ፣ ፓራዲዞ ንማእከል ከተማ ብፎርፋይት 3-0 ክረትዐን እንከለዋ፣ ጎዳይፍ ድማ ብጸወታ ንሰምበል 4-0 ስዒራታ። ኣብ ተመሳሳሊ ዕድመ ደቂ ተባዕትዮ ኣባሻውል ንገጀረት 2-0፣ ጋላ ነፍሒ ንኣባሻውል 3-0፣ ጎዳይፍ ንሰምበል 4-0፣ ማእከል ከተማ ንፓራዲዞ 1-0፣ ገዛ ባንዳ ምስ ቲራቮሎ፣ ማይ ተመናይ ምስ ኣርባዕተ ኣስመራ ብተመሳሳሊ 1 ብ1 ተፈላልየን። ኣኽርያ ድማ ንበሪኽ ብፎርፋይት 3-0 ረቲዓታ።